ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎሚ ቀዳም 24 ሰነ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ዞባ ደቡብ ሎም ዘበን ክራማት ልዕሊ 2.4 ሚልዮን ፈልስታት ኣግራብ ክትከል ምዃኑ ተሓቢሩ። ኤርትራውያን ነበርቲ ጀርመን፣ ሆላንድን ላስ ቬጋስን ሕድሪ ሰማእታት ብግብራዊ ስራሕ ንምትግባር ቃሎም ኣሓዲሶም። ኣብ ዝተፈላለየ ከባቢታት ውሽጢ ሃገር ዝነብሩ ዜጋታት ልዕሊ 658,000 ናቕፋ ሓገዝ ንስድራ ስውኣት ኣበርኪቶም። ኣብ መንጎ ህዝባዊት ሪፓብሊክ ቻይናን ኣሜሪካን ዝጸንሐ ምትፍናን ዝኸፍአ ኣንፈት ክሕዝ ከም ዝኽእል ተገሊጹ። ሩስያ ንጸጥታ ኣህጉር ኣፍሪቃ ትዘርግ ከም ዘላ ካብ ፈረንሳ ንዝቐረበላ ወቐሳ ነጺጋቶ። ሩስያ ብ22 ሰነ ብኤውሮጳዊ ሕብረት ኣብ ልዕሊኣ ንዝጸደቐ ሓድሽ እገዳ ተመጣጣኒ ምላሽ ሂባትሉ። ዝርዝር ዜና። ኣብ ዞባ ደቡብ ሎም ዘበን ክራማት ኣብ ዝተፈላለየ መደበራት ፈልሲ ዝተዳለወ ልዕሊ 2.4 ሚልዮን ፈልስታት ኣግራብ ክትከል ምዃኑ ተሓቢሩ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ደቡብ ሎም ዘበን ክራማት ልዕሊ 2,400,000 ፈልስታት ኣግራብ ክትከል ምዃኑ ወኪል በዓል ስልጣን ኣግራብን እንስሳት ዘገዳምን ዞባ ደቡብ ኣቶ ገብረ ሚካኤል በርሀ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ገብረ ሚካኤል ኣብዚ ዓመት ብምትሕግጋዝ ኣባላት ሓይልታት ምክልኻል ኣብ 10 መደበራት ፈልሲ 31 ዓይነታት ፈልስታት ገረብ ክዳሎ ምጽንሑን ከም እተጻፈፈን ገሊጹ። እቲ ብተምሃሮ፣ ኣባላት ሓይልታት ምክልኻል፣ ውልቀ ገረብትን ኮምን ክትከል ተዳልዩ ዘሎ ፈልስታት 69 ሚእታዊት ቀላሚጦስ፣ 21 ሚእታዊት መበቆላዊ ኣግራብ፣ 10 ሚእታዊት ድማ ዘይመበቆላዊ ኣግራብ ከም ዝኾነ ኣቶ ገብረ ሚካኤል ኣብሪሁ። 31 ዓይነት ዘርእታት ዝተፈላለዩ ማለት እዩ። ካብዚ እቲ 1,652,171 ቀላሚጦስ ወይ ከዓ 69 ሚእታዊት ካብቲ ሓፈሻዊ ዘርኢ ይሽፍን። 21 ዓይነት ባህርያዊ ወይ ከዓ መበቆላውያን ኣዝርእቲ እንብሎም ከዓ 509,904 ወይ ከዓ 21 ሚእታዊት ይሽፍን። ትሽዓተ ዓይነት ናይ ደገ ገረብ ዘይመበቆላውያን ማለት እዩ፣ 224,048 ወይ ከዓ 10 ሚእታዊት ይሽፍን። ሓፈሻዊ ናብ 2.4 ሚልዮን ዝጽጋዕ ፈልሲ ገረብ ኣዳሊና ኣለና ማለት እዩ። ዝበዝሐ ካብቲ ፈልስታት ኣብ ቀላጥ ቦታታት፣ ኣብያተ ትምህርቲ፣ ናይ እምነት ቦታታትን ውልቀ ኣባይትን ከም ዝትከል ከኣ ኣነጺሩ። ድሕሪ እቲ ምድላው ፈልሲ እቲ ናይ ምትካል እንድዩ ክስዕብ ዝኽእል። ሕጂ እቶም መሻርኽትና ንብሎም ተኸልቲ ኣካላት፣ ኣብያተ ትምህርቲ፣ ውልቀ ገረብቲ፣ ናይ እምነት ቦታ፣ ሰራዊት፣ ክረምታዊ ማእቶት ተምሃሮ ዝኣመሰሉ ኮይኖም፣ ስጋዕ ሕጂ ብኮም ጥራሕ ናብ 417,300 ጎዳጉዲ ተዳልዩ ኣሎ። ብክረምታዊ ማእቶት ከዓ 335,965 ፈልሲ ገረብ ክንተክል ከም መደብ ወፂኡ ንንቀሳቐሰሉ ኣለና። ብቐንዱ ከዓ ሰራዊት ኣብዚ ዓመት እዚ ኣብቲ ናይ ዳግመ ምግራብ ስርሓት ብዓብዩ እጃሙ ንኸበርክት ይንቀሳቐስ ስለ ዘሎ፣ እቲ ናይ ምትካል መደብና ዕዉት ክኸውን። ነቲ ተተሊሙ ዘሎ መደብ ንምዕዋት ልዕሊ 6,000 ተምሃሮ ኣብ 50 ናይ ምግራብ ነቑጣታት ተዋፊሮም ክሰርሑ ምዃኖም እውን ኣረዲኡ። ኣቶ ገብረ ሚካኤል ኣብ መወዳእታ፣ መደባት ዳግመ ምግራብን ምስፋሕ ሕዛእትታትን ብምትካል ሓድሽ ፈልስታት ክሰምር ከም ዝኽእል ብምንጻር፣ በብዓመቱ ዝትከል ፈልስታት ኣብቲ ዝድለ ደረጃ ምእንቲ ክበጽሕ፣ ህዝቢ ብሓፈሻ ምምሕዳራት ከባቢ ከኣ ብፍላይ ብንቕሓት ክሳተፉ ኣዘኻኺሩ። ብዛዕባ እዚ ናይ ዳግመ ምግራብ ሃገርና ናብ ንቡር ንምምላስ ብክልተ ነገር እንዲና ንጥቀመሉ ዘለና። እቲ ሓደ እቲ ኣግራብ ብምሕዛእ እዩ። እቲ ባህርያዊ ገረብ ናብ ንቡር ንምምላስ ሕዛእትታት ምትእትታው እዩ። እቲ ካልኣይ ከኣ እቲ ናይ ምትካል መስርሕ እዩ። እዚ ካልኣይ ናይ ምትካል መስርሕ ስጋዕ ሕጂ ገለ ካብቲ ክንዕወተሉ ዘይከኣልና ድሕሪ ምትካሉ ዝግበር ናይ ሓለዋ ጸገማት እዩ ነይሩ። ስለዚ ሓላፍነት ናይ ሓለዋን ናይ ቀጻልነት ውሕስነት ናይቲ ዝተተኽለ ገረብን ኣብ ምምሕዳር ገጹ እዩ ዘሎ ሕጂ ማለት እዩ። ኤርትራውያን ነበርቲ ጀርመን፣ ሆላንድን ላስ ቬጋስ ኣሜሪካን ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዝወደብዎ ናይ ዝኽሪ መደባት ሕድሪ ሰማእታት ብግብራዊ ስራሕ ንምትግባር ቃሎም ኣሐዲሶም። ከካብ ቦትኡ ዝበጽሐና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ሚካኤል ሓድጉ ከቕርቦ እዩ። ኣብ ኩለን ከተማታት ጀርመን ዝቕመጡ ዜጋታት ሕድሪ ብግብሪ ብዝብል ቴማ በብከባቢኦም ኣብ ዘካየድዎ ስነ ስርዓት፣ ሕድሪ ናይቶም ክብርን ናጽነትን ዘግዘሙና ልኡላውነትና ዘውሓሱን ጀጋኑ ሰማእታት ብሓድነትን ውፉይ ስራሕን ንምፍጻም ብንቕሓት ከም ዝንቀሳቐሱ ገሊጾም። ኣብቲ ብሰልፊ ሽምዓ ናይ እግርን ብሽክለታን ጉዕዞ ከምኡ እውን ስነ ጥበባዊ መሰናዶታት ዝማዕረገ ብውዳቤታትን ሃገራዊ ሽማግለታትን ዝተማእከለ ናይ ዝኽሪ መደብ፣ ተሳተፍቲ ሰማእታትና ኣብ ነፍሲ ወከፍ ህሞት ወስታን ስጉምትን ኣብ ልብና እዮም ብምባል ጉቡኣቶም ንምምላእን ሃገራዊ ተልእኾ ንምዕዋትን ዘለዎም ቅሩብነት ኣረጋጊጾም። ኣብ መወዳእታ ድማ ኣብ 12 ከተማታት ብጠቕላላ 395 ስድራ ስዉኣት ናይ ምእላይ ሓላፍነት ክወስዱ ከለዉ፣ 26,177 ዩሮ ንመሰሰኒ ማዕከን ሕድሪ ሰማእታት ወፍዮም። እዚ ከምዚ ኢሉ እንከሎ፣ ኣብ 10 ከተማታት ሆላንድ ዝነብሩ ኤርትራውያን ኣብ ዘካየድዎ ብናይ እግሪ ጉዕዞን ምብራህ ሽምዓ ዝተሰነየ መደባት ንሰማእታቶም ዘለዎም ክብሪ ገሊጾም። ኣብ መወዳእታ ድማ ሓላፍነት ምእላይ 22 ስድራ ስዉኣት ክወስዱ ከለዉ፣ 38,555 ዩሮ ንመሰሰኒ ማዕከን ሕድሪ ሰማእታት ወፍዮም። ብተመሳሳሊ ኣብ ላስ ቬጋስ ሕቡራት መንግስታት ኣሜሪካ ዝነብሩ ዜጋታት ብ21 ሰነ ኣብ ዘካየድዎ ብስነ ጥበባዊ ትሕዝቶን ሰልፊ ሽምዓን ዝማዕረገ ናይ ዝኽሪ መደብ 34,000 ዶላር ንመሰሰኒ ሕድሪ ሰማእታት ኣበርኪቶም። ኣብ ዝተፈላለዩ ከባቢታት ውሽጢ ሃገር ዝነብሩ ዜጋታት ኣስታት 700,000 ናቕፋ ሓገዝ ንስድራ ስዉኣት ኣበርኪቶም። ወከልቲ ኤሪና ዝለኣኽዎ ሓበሬታ ብመልክዕ ጸብጻብ ተዋሂዱ ኣሎ። ገርመስቀል ገረዝጊሄር። ኣብ ዝተፈላለየ ከባቢታት ውሽጢ ሃገር ዝነብሩ ዜጋታት ምእላይ ስድራ ስዉኣት ሓላፍነት ነፍሲ ወከፍ ዜጋ እዩ ካብ ዝብል እምነት ተበጊሶም፣ 658,500 ናቕፋ ሓገዝ ኣበርኪቶም። በዚ መሰረት ኣብ ንኡስ ዞባ ደቀምሓረ ሰራሕተኛታት መንግስቲ 70,380 ናቕፋ፣ ኣባላት ቤት ጽሕፈት ባህልን ስፖርትን 12,500 ናቕፋ፣ ነበርቲ ምምሕዳር ከባቢ መጻሉ 39,750 ናቕፋ፣ ነበርቲ ምምሕዳር ከባቢ ኣምሆር 37,000 ናቕፋ፣ ነበርቲ ምምሕዳር ከባቢ ማእከል ከተማ 29,700 ናቕፋ፣ ነበርቲ ምምሕዳር ከባቢ ሃዳሙ 26,300 ናቕፋን 12 ኩንታልን ፈረቓን እኽሊ፣ ነበርቲ ምምሕዳር ከባቢ ማይ ወርቂ 15,500 ናቕፋ፣ ነበርቲ ምምሕዳር ከባቢ ኣፈልባ 5,630 ናቕፋ፣ ነበርቲ ምምሕዳር ከባቢ ጋድየን 5,500 ናቕፋ፣ ከምኡውን ነበርቲ ዳምባ 4,240 ናቕፋ ወፍዮም። ብዘይካዚ ኣብ ሓውሲ ከተማ ማይ ዕዳጋ ናይ 22፣ ኣብ ምምሕዳር ከባቢ ኣፈልማ ድማ ናይ ሓሙሽተ ስድራ ስውኣት ግራውቲ ክሕረስ እንከሎ፣ ኣብ ሓሬን 60 መንእሰያት ተምሃሮ ናይ ኣርባዕተ ስድራ ስውኣት ኣባይቲ ጸጊኖም። ብተመሳሳሊ ኣብ ንኡስ ዞባ ሰገነይቲ ሰራሕተኛታት መንግስቲ 101,000 ናቕፋ፣ ኣብ ንኡስ ዞባ ዓዲ ዃላ ዝነጥፉ ሰራሕተኛታት መንግስቲ ድማ 90,000 ናቕፋ ኣበርኪቶም። ኣብ ንኡስ ዞባ ድባርባ ድማ ሰራሕተኛታት መንግስትን ግንባርን 78,000 ናቕፋ፣ ሰራሕተኛታት ፋብሪካ ፕላስቲክ ኮኾብ 10,000 ናቕፋ፣ ኣትለት ናሆም ኤርምያስ 3,000 ናቕፋ፣ ነበርቲ ንኡስ ዞባ ጸሮና ድማ 24,000 ናቕፋ ሓጊዞም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ናቕፋ ሰራሕተኛታት ትካላት መንግስቲ 66,000 ናቕፋ፣ ኣብ ዞባ ማእከል ንኡስ ዞባ ጎዳይፍ ድማ ልዕሊ 40,000 ናቕፋ ንስድራ ስውኣት ተኸፋፊሉ። ኣብ ንኡስ ዞባ ማይ ምነ ጎኒ ጎኒ ኣካዳሚያዊ ትምህርቶም ብዝተፈላለየ ሞያታት ክስልጥኑ ዝጸንሑ 62 መንእሰያት ተመሪቖም። እቲ ንሰለስተ ኣዋርሕ ዝቐጸለ ስልጠና ቴክኖሎጂ ኮምፒውተር፣ ቀዳማይ ረድኤት፣ ጽገና ኤሌክትሮኒክስን ዘጠቓለለ ምንባሩ ሓላፊ ሃማመተ ኣብቲ ንኡስ ዞባ መንእሰይ የማነ መድሃኒ ሓቢሮም። እቲ ሞያዊ ስልጠና ኣብ ጉዕዞ ህይወት ናይቶም ተምሃሮ ሓጋዚ ስለ ዝኾነ ብስራሕ ከማዕብልዎ ኣሰልጠንቲ ተማሕጺኖም። ጸሓፊ ህግደፍ ኣብ ንኡስ ዞባ ማይ ምነ ኣቶ መሓመድ ዓሊ ብወገኑ ብኹሉንትንኡ ብቑዕ መንእሰይ መሰረት ምዕብልቲ ሃገር ስለ ዝኾነ መንእሰያት በብእዋኑ ንዝስራሕወሎም ዘሎ ዕድላት ብግቡእ ክጥቀምሉ ኣዘኻኺሩ። መበል 13 ቻምፒዮን ቅድድም ብሽክለታ ኤርትራ ትማሊ 23 ሰነ ኣብ ከባቢ ማይ ድምነት ብዝተኻየደ ናይ ግዜ ውድድር ብወግዒ ተኸፊቱ። ጋዜጠኛ ተስፋልደት መብራህቱ ዘዳለዎ ጸብጻብ ኣሎ፣ ይስዕብ። ኣብዚ ውድድር ዓበይትን ትሕቲ 23 ዓመትን ተቐዳደምቲ ክልተ ዙርያ ዝሽፍን 36 ኪሎ ሜትር ርሕቐት እዮም ሸፊኖም። ኣብ መወዳእታ ድማ ኦሎምፒካዊ ተቐዳዳማይ ኣማኑኤል ገብረ እግዚኣብሄር ኣብ ሰዓት ኣስታት 50.1 ኪሎ ሜትር እናተሓንበበ ብ43 ደቂቕ 4 ካልኢትን 10 ንኡስ ካልኢትን ውድድሩ ብምዝዛም ዝቐልጠፈ ኤርትራዊ ተቐዳዳማይ 2023 ክኸውን ከሎ፣ ኦሎምፒካዊ ተቐዳዳማይ መርሃዊ ቅዱስ 1 ደቂቕን 11 ካልኢትን ድሒሩ ካልኣይ፣ ተቐዳዳማይ ኣኽሊሉ ኣረፋይነ ኸኣ ሳልሳይ ብምውጻእ ብሩርን ነሃስን መዳልያ ተሸሊሞም። ዝሓለፈ ዓመት ኣብ ከባቢ መቓብር ሓርበኛታት ኣስመራ ኣብ ዝተኻየደን ተመሳሳሊ ርሕቐት ዝሸፈነን ናይ ግዜ ውድድር ነሓስ መዳልያ ዝወሰደ ኣማኑኤል ገብረ እግዚኣብሄር፣ ሎሚ ዓመት ንኻልኣይ ግዜኡ እዩ ዝቐልጠፈ ኤርትራዊ ተቐዳዳማይ ዝኸውን ዘሎ። ኣብ 2019 ተመሳሳሊ ክብሪ ረኺቡ ነይሩ እዩ። ሎሚ ዓመት ኣብ ራብዓይ መድረኽ ጂሮ ዲ ኢታልያ ሻድሻይ ተርታ ብምሓዝ ብሉጽ ተቐዳዳማይ ናይቲ መድረኽ ዝተሰምየ ኣማኑኤል፣ ድሕሪ እቲ ውድድር ኣብ ዝሃቦ ጋዜጣዊ መግለጺ፣ ኣብ ሰዓት 50 ኪሎ ሜተር እናረገጸ ውድድሩ ክውድእ ከም ዘይገመተ ብምሕባር፣ ኣብዚ እዋን ሒዝዎ ብዘሎ ብቕዓት ድርብ ዓወት ንኽጓናጸፍ ዝለዓለ እምነት ከም ዘለዎ ተዛሪቡ። ኣብዚ ናይ ሎሚ ዓመት ናይ ግዜ ውድድር ኣብ ናይ ትሕቲ 23 ዓመት ተቐዳዳማይ ቤልጂማዊት ክለብ ኢንተርማርሼ ኣኽሊሉ ኣረፋይነ እዩ ወርቂ መዳልያ ዓቲሩ። ናይ ዝሓለፈ ዓመት ዕዉት ጴጥሮስ መንግስ ካብ ክለብ ኤሪቴል ብሩር፣ ናይ ሰምበል ሄብሮን ብርሃነ ኸኣ ነሓስ መዳልያ ወሲዶም ኣለዉ። ካብ ተቐዳደምቲ ኤሊትን ትሕቲ 23 ዓመትን ደቂ ኣንስትዮ ተቐዳዳሚት ክለብ ደንደን ሚኒስትሪ ምክልኻል ኣድያም ዳዊት እያ ጸብለል ኢላ። ብርኽቲ ፍስሃየ ናይ ክለብ ጋላ ነፍሒ ተሸላሚት ብሩር መዳልያ ክትኸውን ከላ፣ ናይ ክለብ ዞባ ደቡብ ሞናሊዛ ኣርኣያ ድማ ነሓስ መዳልያ ተሸሊማ። ሻምፒዮን ቅድድም ብሽክለታ ኤርትራ 2023 ሰንበት 25 ሰነ ካብ ሰዓት 7:30 ንግሆ ጀሚሩ ኣብ ጎደናታት ኣስመራ ብናይ ጽርግያ ውድድር ቀጺሉ ክውዕል እዩ። እዚ ውድድር ብኣገልግሎት ቴሌቪዥን ኤርትራን ድምጺ ሓፋሽ ኤርትራን ብቐጥታ ክፍኖ እዩ። ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ዝኸበርኩም ተዓዘብትና ምሳና ጽንሑ። ኣብ መንጎ ህዝባዊት ሪፓብሊክ ቻይናን ኣሜሪካን ዝጸንሐ ምትፍናን ዝኸፍአ ኣንፈት ክሕዝ ከም ዝኽእል ይግለጽ ኣሎ። እዚ ዝተሓበረ፣ ኣሜሪካ ናብቲ ምስ ህዝባዊት ሪፓብሊክ ቻይና ዘዳውብ ክፋል ማያዊ ኣካል ኤስያ ኑክሌር ዝዋደደላ ዓርሞሽሽ መርከብ ውግእ ክትልእኽ ምዃና ድሕሪ ምግላጻ እዩ። እቲ ንልምምድ ዝዓለመ ምዃኑ ዝግለጽ ዘሎ ወተሃደራዊ ተልእኾ ካብ 25 ክሳዕ 30 ሰነ ከም ዝጸንሕ ሰብ መዚ ምክልኻል ኣሜሪካ ሓቢሮም ኣለዉ። ንምንቅስቓስ ኣሜሪካ ኣብ ዞባ ኤስያ ብትሪ እትቃወም ህዝባዊት ሪፓብሊክ ቻይና፣ ነቲ ሓድሽ መደብ ብዕቱብ ትከታተሎ ክትህሉ ከም እትኽእልን መልሰ ግብሪ ከም እትህበሉን እዩ ዝሕበር ዘሎ። በዚ ድማ ዘይምቅዳው ክልቲኣን ሃገራት መሊሱ ክኸርር ከም ዝኽእል ወተሃደራውያን ተንተንቲ ይእምቱ። ኣሜሪካ ኑክሌር ዝዋደደላ መርከብ ውግእ ናብቲ ከባቢ ክትልእኽ ድሕሪ 1975 ንሳልሳይ ግዜኣ ምዃኑ ጸብጻባት የረድኡ። ኣሜሪካ ኣብ ኤስያ ብሓፈሻ ንህዝባዊት ሪፓብሊክ ቻይና ኣብ ዘዳውብ ከባቢ ድማ ብፍላይ እተካይዶ ወተሃደራዊ ምንቅስቓሳት እናዛየደ ይመጽእ ከም ዘሎ ይጥቀስ። ከም ሳዕቤን ናይቲ ወተሃደራዊ ምንቅስቓሳት ጸጥታዊ ኩነታት ናይቲ ከባቢ ብኣሉታ እናተጸልወ ይመጽእ ከም ዘሎ ንምዕባለታት ዞባ ኤስያ ብቐረባ ዝከታተሉ ወገናት ይገልጹ። ሩስያ ንጸጥታ ኣህጉር ኣፍሪቃ ትዘርግ ከም ዘላ ካብ ፈረንሳ ንዝቐረበላ ወቐሳ ነጺጋቶ። ፕሬዚደንት ፈረንሳ ኢማኑኤል ማክሮን፣ ሩስያ ኣብ ሃገራት ኣፍሪቃ ተካይዶ ዘላ ወተሃደራዊ ወፍሪ ንጸጥታ ናይቲ ኣህጉር ኣብ ሓደጋ ዘእቱ ምዃኑ እዩ ትማሊ 23 ሰነ ሓቢሩ። ይኹን እምበር፣ መንግስቲ ሩስያ ሃገሩ ምስ ሃገራት ኣፍሪቃ እትገብሮ ወተሃደራዊ ይኹን ካልእ ዝምድናታት ሃናጽን ንኽልቲኡ ወገን ብማዕረ ዘርብሕን ምዃኑ ብምጥቃስ፣ ነቲ ፕሬዚደንት ማክሮን ዝሃቦ መግለጺ ብትሪ ከም እትነጽጎ ኣረዲኡ። ፈረንሳ ግዝኣታ ኣብ ዝነበራ ሃገራት ምዕራብ ኣፍሪቃ ከተካይዶ ኣብ ዝጸንሐት ወተሃደራዊ ምትእትታው ተሪር ተቓውሞ ከም ዝገጠማ ናይ ቀረባ ተዓዘብቲ ይሕብሩ። ኣንጻር ሽበራ ንምቅላስ ብዝብል ምኽንያት ኣብ ማሊ ተዋፊሩ ዝጸንሐ ሰራዊት ፈረንሳ ብትእዛዝ መንግስቲ ማሊ ኣብ መፋርቕ ናይ ዝሓለፈ ዓመት ከም ዝወጸ ዝፍለጥ እዩ። መንግስቲ ቡርኪና ፋሶ እውን ኣብ መሬቱ ተዋፊሩ ዘሎ ሰራዊት ፈረንሳ ክወጽእ ብተደጋጋሚ ክጽውዕ ጸኒሑን ኣሎን። ፈረንሳ ኣብ ዞባ ምዕራብ ኣፍሪቃ መግዛእቲ ንምምላስ ዝዓለመ ወተሃደራዊ ምትእትታው ተካይድ ከም ዘላ እያ እትውቀስ። ሩስያ ብ22 ሰነ ብኤውሮጳዊ ሕብረት ኣብ ልዕሊኣ ንዝጸደቐ ሓድሽ እገዳ ተመጣጣኒ ምላሽ ሂባትሉ። ብመሰረት ሓበሬታ ሚኒስትሪ ጉዳያት ወጻኢ ሩስያ፣ ብርክት ዝበሉ ተወሰኽቲ ሰብ መዚ ናይቲ ሕብረት ናብ ሩስያ ከይገሹ ተኸልኪሎም ኣለዉ። ኣብ ልዕሊ ሃገሩ ተጻባኢ ስጉምታት ምስ ዝወስድ ቀጥታውን ተመጣጣንን መልሰ ግብሪ ከም ዝወሃቦ እዩ ሚኒስትሪ ጉዳያት ወጻኢ ሩስያ ሓቢሩ። ንኲናት ዩክሬን ካብ ዘጓህሩ ዘለዉ ኤውሮጳዊ ሕብረት፣ እቲ ኲናት ካብ ዝውላዕ ንደሓር ጥራይ ኣስታት 1000 ዜጋታትን ትካላትን ሩስያ ከም ዝኣገደ፣ ሩስያ እውን ተመሳሳሊ ምላሽ ክትህበሉ ምጽንሓ ዝዝከር እዩ። ብሰንኪ እቲ እገዳታት ዝምድና ክልቲአን ወገናት እናሓርፈፈ ከም ዝመጸ ጸብጻባት የረድኡ። ቀንዲ ዕላማ እገዳታት ሃገራት ምዕራብ ንሩስያ ብቁጠባ፣ ወተሃደራውን ካልእን መዳያት ንምድራትን ንምድኻምን ምዃኑ እዩ ዝጥቀስ። ይኹን እምበር ንሃገሩ ንምንጻል ክካየድ ዝጸንሐ ግዳማዊ ሽርሕታት ከም ዘይተዓወተ መንግስቲ ሩስያ ክገልጽ ጸኒሑ እዩ። ኣብ መንጎ ሩስያን ሃገራት ምዕራብን ተኸሲቱ ዘሎ ምትፍናን ብፍላይ ኣብ ሃገራት ኤውሮጳን ኣሜሪካን ከቢድ ቁጠባዊ ቅልውላው ኣኸቲሉ ከም ዘሎ ጸብጻባት የረድኡ። ዩክሬን ብ22 ሰነ ኣብ ልዕሊ ድንድል ክሬምያ ደብዳብ ሚሳይላት ከም ዘካየደት ሩስያ ከሲሳ። በቲ ደብዳብ ኣብ ልዕሊ ህይወት ሰብ ዝወረደ ክሳራ እኳ እንተዘየለ፣ ኣብ ትሕተ ቅርጺ ናይቲ ድንድል ዕንወት ከም ዝሰዓበ ግና ሩስያ ሓቢራ። ነቲ መጥቃዕቲ ዝኾነነት ሩስያ ተሪር መልሰ ግብሪ ከም እትህበሉ ገሊጻ ኣላ። ዩክሬን ኣብ ልዕሊ ሲቪላዊ ዕላማታት ሩስያ፣ ብቐንዱ ድማ ኣብ ልዕሊ ድንድል ክሬምያ ተደጋጋሚ መጥቃዕታት ከተካይድ ምጽንሓ ጸብጻባት የረድኡ። ኣብ ሰሜናዊ ምብራቕ ህንዲ ዝወቕዐ ብርቱዕ ዝናብ ዘስዓቦ ሓደጋ ዕልቕልቕ ሰብኣዊ፣ ንዋታውን ቁጠባውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዓሰርተታት ሰባት ከም ዝሞቱ ዝሓበሩ ሰብ መዚ ህንዲ፣ ልዕሊ ፍርቂ ሚልዮን ካልኦት ከም ዝተመዛበሉ ኣረዲኦም። ብሰንኪ እቲ ዕልቕልቕ 22 ክፍላተ ሃገራት ብኣሉታ ከም ዝተጸልዋ፣ ክፍለ ሃገር ዓሳም ድማ ሕልፊ ካልኦት ከም ዝተሃስየት እቶም ሰብ መዚ ወሲኾም ገሊጾም። እቲ ዕልቕልቕ ድሕሪ ሓደ ሰሙን ናይቲ ኣብታ ሃገር ዘጋጠመ ህቦብላዊ ማዕበል ይኽሰት ብምህላዉ፣ ነቲ ክሳራታት መሊሱ ከም ዘጋደዶ ናይ ቀረባ ተዓዘብቲ ይሕብሩ። ኣብ ዝሓለፈ ሳልስቲ ኣብ ሰፊሕ ክፋል ህንዲ ብማዕበላዊ ዋዒ ዓሰርተታት ሰባት ከም ዝሞቱ ይዝከር። ህንዲ ብሳዕቤናት ክሊማዊ ምምዝባል ዝያዳ ካብ ዝጥቃዓ ዘለዋ ሃገራት ምዃና ጸብጻባት የረድኡ። መጠን ንግዳዊ ምልውዋጥ ሩስያን ፓኪስታንን ኣብ ውሽጢ ሓደ ዓመት ብ34 ሚእታዊት ከም ዝዓበየ ጸብጻባት ሓቢሮም። ብመሰረቶም ጸብጻባት፣ ክልቲአን ሃገራት ካብ መፋርቕ 2022 ክሳዕ ዝሓለፈ ወርሒ ግንቦት ናይ ልዕሊ 760 ሚልዮን ዶላር ንግዳዊ ምልውዋጥ ከም ዘካየዳ ተፈሊጡ። ክልቲአን ሃገራት ብናይ ገዛእ ርእሰን ባጤራ ምልውዋጥ ከካየዳ ካብ ዝጅምራ፣ እቲ ንግዳዊ ንጥፈታት መሊሱ ክብ ከም ዝበለ ኣብቲ ጸብጻብ ተጠቒሱ ኣሎ። ሩስያ፣ ሃገራት ምዕራብ ኣብ ልዕሊኣ ድሕሪ ዘጽደቖ እገዳታት፣ ምስ ካልኦት መሻርኽቲ ዘለዋ ዝምድናታት መሊሳ ከም ዘደንፈዓቶ እያ እትሕብር። በዚ ድማ፣ እቲ ንምንጻላ ዝተወስደ ስጉምታት ዕላምኡ ከም ዘይወቕዐ መንግስቲ ሩስያ ክገልጽ ጸኒሑ ኣሎ። ሩስያን መሻርኽታን ተጠቃምነት ዶላር ንምውጋድ ዝጀመርኦ ተበግሶ እወታዊ ገስጋስ የርኢ ብምህላው፣ ንኣሜሪካ ዓቢ ጽፍዒት ምዃኑ ክኢላታት ናይቲ ዓውዲ ይጠቕሱ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ኣብ ዞባ ደቡብ ሎም ዘበን ክራማት ልዕሊ 2.4 ሚልዮን ፈልስታት ኣግራብ ክትከል ምዃኑ ተሓቢሩ። ኤርትራውያን ነበርቲ ጀርመን፣ ሆላንድን ላስ ቬጋስን ሕድሪ ሰማእታት ብግብራዊ ስራሕ ንምትግባር ቃሎም ኣሐዲሶም። ኣብ ዝተፈላለየ ከባቢታት ውሽጢ ሃገር ዝነብሩ ዜጋታት ልዕሊ 658,000 ናቕፋ ሓገዝ ንስድራ ስውኣት ኣበርኪቶም። ኣብ መንጎ ህዝባዊት ሪፓብሊክ ቻይናን ኣሜሪካን ዝጸንሐ ምትፍናን ዝኸፍአ ኣንፈት ክሕዝ ከም ዝኽእል ተገሊጹ። ሩስያ ንጸጥታ ኣህጉር ኣፍሪቃ ትዘርግ ከም ዘላ ካብ ፈረንሳ ንዝቐረበላ ወቐሳ ነጺጋቶ። ሩስያ ብ22 ሰነ ብኤውሮጳዊ ሕብረት ኣብ ልዕሊኣ ንዝጸደቐ ሓድሽ እገዳ ተመጣጣኒ ምላሽ ሂባትሉ። ንሎሚ ቀዳም 24 ሰነ ንፍርቂ መዓልቲ ንፈረቓን ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተፈጺሙ ኣሎ። ንዝተረፉ መደባት ኤሪ ቲቪ ክንገድፈኩም ብወገንና።